ሰላም ሰላም ክቡራት ተኸታተልቲ፣ ሎ ማዓንቲ ሰንበቲ ብሩኽ ሰንበት እናበልኩ ቁርፅራፅ ቪድዮ ሒዘልኩም መፅእ ኣለኹ። ሰናይ ምክትታል። ናይ ሰንበት ቡን ክሰቲ ፀኒሐ ኣጋጣም ንቐደም እዛ ደርፊ ሲ ናይ ፀጋ ዝኣብ ዝበሃል እምበይተይ ኢሉ ዝደርፍ ናይ ትግራዋያ ሰምዓ ነይረ እየ ካብ ቀደም። ብዙሕ ኣቓልቦ ይረኸበትን ብሰንኪ እዚ ወዲ ያፌት ኣብ ቲክቶክ ግን ብዙሕ ኣቓልቦ ረኺባላ ሕጂ ማለት እዩ። እታ ኦሪጂናል ድምፂ ነዛ ስዒባት መፅእ ቪድዮ ንዓ ኣተጥዕም ማለት እዩ። ካልእ ናሆም ሓዱሽ ደርፊ ኣውፅኡ ኣሎ። ኣነ ብወገነይ ካብዛ ናይ ናሆም እታ ናይ ያፌታ ቀዳመይቲ ተሓይሽ እየ ዝብል ማለት እዩ። ካልእ ኣብ ቲክቶክ እውን ሰሚዕኩም ነርኩም ትኾኑ ኢኹም ቤተ ሃይላይ ኣብ ኤርትራ ሓፍቲ ከም ዘላእታ ዘርጊሓ ቀንያ ነይራ። ኣብ ውሽጢ 24 መዓልቲ ከዓኒ ሓፍታ ከም ዝረኸበት ከዓኒ ሓድሽ ቪድዮ ኣብ ዩቲብ ይኹን ኣብ ካልእ ተዘርጊሕሎ ንሳ እውን ኣብ ናይ ፌስቡክ ሕሳባ ዘርጊሓቶላ ማለት እዩ። ብጣዕሚ እዩ ዝገርም። ሕጂ ምስቲ ህቡብነታ ክኸውን ይኽእል እዩ ቀልጢፋ ሓፍታ ክትረክብ ክኢላ ማለት እዩ። ያ ብወገነይ ህዝቢ ኤርትራን ህዝቢ ትግራይን ትግራዎትን ማለት እዩ ምዝ ናይ ስደት ምዝ ናይ ሕጂ ዘሎ ኩነታት ተዘይኮይኑ ይሕዋት ናይ ኢል ዝኣምን ማለት እዩ። ብዙሕ ዝተዋለደ ዝተጣፍአ ከም ዘለ እውን ርግፀኛ እየ ማለት እዩ። እዚኣ ምናልባት ከም ዝበልግኹም ህቡነት ስለ ዘለዋ ቀልጢፋ ርኺባታ ክትከውን ትኽእል እያ። ብዙሓት ዝተጣፍኡ ስድራ ከም ዘለዎ ግን ኣነ ርግፀኛ እየ ማለት እዩ። በዚ ኣጋጣሚ እንኳዕ ሓጎሰ ክንብላ ማለት እዩ። ኣነ ሓፍትኺ ሰሚራ እየ ብድምፂ ይፈልጠኪ እየ ኢላትኒ ኣጋጣሚ ተኸታታሊ ትገሪእውን እያ ነራ ብድምፂ ክይፈልጠኪ እየ እስኪ ምዃን ክንምርጋፅ ማለት ሓፍትኩ ምዃን እየ ንምርግጋፅ ግን ኣይትፈልጠኒና ኣይጠቕላል ኣይትፈልጠኒን ኣነ ተወሊደ ብሽም እያ ትፈልጠኒ ሙላደይ ማለትስ ተወለደ ሰብ ከም ዘሎ ኣትፈልጥ እምበር መን እየ ኣነ ኣይትፈልጠኒን ኣነ 26-27 ዓመት ትገብር ዘለኹ ኣይትፈልጠኒን ጠቕላላ መንነተይ ትፈልጦን። ካብኡ ግን ድሕሪ ሓፍትኩ ኮይነስ ኣባፅዕ ዝነበረትሉ ሰዓት ሓዋ ነቦይ ክጥይቐነ ዝመፀሉ ሰዓት ረኺባቶ ነይራ እያ ተመፅኡ ዝጥይቐ ነበረ ሓዋ ነደና መን ሽሙ ኢላ ምስ ጠየቐትኒ ትሽሙ ነገር እያ ኣጋጣም ናይ ኣደይን ናይ ማሓዛኣ ናታን ስእሊ ማሓዛኣ ነደይ ዝሰደደትለየ ነይሩ እሳ ሰዳትለየ እሳ ሰደትለየ ብኢድ ተሰኣለ ስእሊ እዩ። እቲ ኦሪጂናል ስእሊ ግን ኣብ ናተይ ሞባይል ነይሩ ኣጋጣሚ እሱ ምስሊ ኣኽኩላ ወድያው ተረዳዲእና ደው ኢላትለይ ያው ኣዋጊዕና ተወግዒ ዳርጋ ብቓላት ዝግለፅ ኣይኮነ ነይሩ ኣይጠፈአኩምን ስምዒት ምግላፅ እውን ኣይጠፈአኩምን ዳርጋ ካብ ዘዋጋዕናሉ ዘይዋጋዕናሉ ብብኸት ዝገለፅና እዩ ዝበዝሕ ነይሩ። ሰላም ከመያ ምስኺ ኣነ እኳ በዚ ድምፂ ኸ ኩሉ ግዜ ስለ ዝከታተለኪ በቲ ተዋስኦናትኪ እቲ ድምፂ ኸ ክስሕቶ ይከኣልኩ ከምቲ መልእኽቲ ዝሰደድክዮ ማለት እዩ። ኣነ ብዙሓይ ይበልኩኹን ክዝክረክ ይከእልኒ ምክንያቱ ንኣሽቱ ስለ ዝነበርና ኣኽሊል ሓወ ብጣዕሚ ኣኮይ ከኣሎ ናይ ኣኮይ ሽም ትቐስለይ መፂ ዝርእየኒ ዝነበረ ኣነ ሰሚራ ኣዋከለ ቲ በስ ናይ ኣኮይ ሽም ትቐስለይ ኣነ ሰላም ዲኸ ረሃዋ እየ ሰሚራ
አንደ ረህዋይ ደሓኒ ደሓን ዲኺ ደሓን ዲኺ ሰላም ጓዓ ተረኸብና ኣትኽታሪ ኦ ጓዓ ገጥመ ለጻራይ ነብይ ዝሓፍተ ካብኡት ኩነታት ምስ ኣዋግዓና ምስ ተራኸብና ደቃ ውን ረኸባትኒ ፅቡቃት ቆልዑት ኣለዋ ሳውነ ፅቡቅ ጥዕና ላ ብዙሕ ከም ዝገበረት ካብ ባፃኸብቲ ውፅእ ኣዋጊዕና ካብኡ ድሕሪኡ ምሸት ቀቐጥታ ናብ ገዛ ይኣቴ ምንም ሶሻል ሚድያ ንክፅሕፉ ውን ንክጥቀም ውን ምንም ኣይነበረንን ሙሉእ ለይቲ ምስ ኣነዋግዖ ኸ ይሕልፈዮ ብዛዕባ ስማዕም ነገራት ነይሮምና ነገርክዋ ሳውን ኣነ ምኳነ እናደነቓ ሓፍተይ ትኮን ኢክለይ ትፀብኩ እናበለትኒ ሳውን ብዙሓት ነገራት ከምዝፈተነት ንዓና ንምርካብ ናነገረትና ወጊሓ ካብኡ ሎም ዓንቲ ንግሆ ጋጣሚ ብፌስቡክ ኣካውንተይ ፅሒፈልኩም እየ እቲ ዘሎ ኩነታት ምውሕዋተይ ሓፍተይ ረኪበያ እየ ብጣዕሚ እየ ዘመስግን ብጣዕሚ እየ ዘመስግን ካልእ ካብቲ ናይቲ ግራወት ከይወፃና እዚ ወዲ ፍሬዛ ዝበሃል ኣነ እኳ ኣብ ቲክቶክ እየ ዝፈልጦ ነዊሕ ፈልጦ ኣብ ቲክቶክ ብጣዕሚ መስሓቂ ኣይ ቲንክ ከም ግምተይ በዚ ዓዲ ዓረብ ገለ እዩ ዝቕመጥ እዚ ሓፍትና ከዓኒ ኣባል ቲዲኤፍ እያ ነራ ኣብቲ ዝነበረ ወራር እውን እግራ ሰንኪላ ማለት እዩ ብቲክቶክ ብካልእ ዝጀመርዎ ሌላ ከዓኒ ኣብ መርዓ መፂሖም ካብ ዝኸይዱ ማለት እዩ ኣብ ዓዲ ተመሪዕዋ ማለት እዩ ብጣዕሚ እዩ ዝገርም ብጣዕሚ ከዓ ደስ ዝብለካ ማለት እዩ ከሰብማ ፀኒዑ ከሚኹም ናይ ዛጓል እንታይ እዩ ዝብል ማይናስ ንዓባ ጉዳይ ካ ምስ ሸራፋት ኣልዒልካ ሲ ብል ሕጂኻ እዚኣ ከዓኒ ጥባድ እሽተይ ትብል ኣላ መንድዒ ብዝኾነ ሓበሻ ኣብዚኣ ንእሽተይ ፀገም ኣላትና እግረ መገዳይ ትንክፍ ከብላ ማለት እዩ ጓል ኹን ወዲ ካብትናትና ዓቐን ኣዝዩ እንድሕዳእ ኸይዱ እንተገዚፉ ከምናይ እዚኣ ማለት እዩ እንተገዚፉ ወይ እንተቐጢኑ ብፀርፊ ይኹን ብማስያ ብካልእ ነገር ሓመድ ኢና ንገብሮ ግን ሰብ ልዕሊ ዓቕሚ እንተኮይኑ ወላ ሓደ ክገብር ኣይክእልኒ እዩ ግዝፊ እውን ደሊኻ ኣይኮነን ዝመፅእ ማለት እዩ ሰላም እዞም ኣሕዋተይ ሰምዖ ነተሊኹም ኣነ ገብረ እግዚኣብሄር ተኽላ ይበሃል ዝመፃ ኩሉ ሽላሉ ዓዲ ፀፀር እዩ ተዓደዩ ብዝኾነ እዛ ኣብ ስእሊ ትርእይዋ ዘለኹም ዮውሃና ገረ ብርሃን ትበሃል ካብ ግሪ መምፅአ እያ ንዓይ ኣብ ሱዳን ጠሊማ 6,000 ዶላር ከፍ ኢለ ኣምፅአ እያ ሕጂ ንዓይ ጠሊማ ሰብኣይ ሒዛ ካብ ሱዳን ስለዝመፀት ኣሕዋተይ ኣብ ዘላቶ ቦታ ክትሕብሩኒ ብሕጊ ክሕዛ ስለዝደለኹ ኣብ ቤት ፍርዲ ከቅርባ ስለዝደለኹ ክትተሓባበሩኒ ኣነ ከምዚ ኢለ ይዛረብ ኣለኹ ኣሕዋተይ ጉሄ ኮይነ ስድራኣ ንኩሎም ተዛሪበዮም ስድራኣ እውን ክሰምዑኑ ይከኣሉን ቤተሰባ ስድራኣ ወላ ኣብ ዘለዉ ደቂ ሓወባኣ ሓብታላ ኣባዲት ስማ ኣብ ቤልጁም ምስኣ ዘላ ኣብ ቤልጁም ሕጂ ብኩሉ ነገር ፈቲነ ምኳን ኣብነስ ተሓባበሩኒ ኣሕዋተይ ዝወዲ ኳ ክሰምዖ ቀኒ እኒ 6,000 ተበሊዐ እዩ ዝብል 6,000 በሊዓትኒ ኣዳልዩኒ ወይ ድማ ማለት ክኸሳ ናብ ሕጊ ከቅርባ ገለ እዩ ዝብል ማለት እዩ እዋ
እንታይ መሆኑ ብሎ ኢና 60,000 እኮ በፂሕን 6,000 ዚ ብጣዕሚ ኢኸማን ውሑድ ግን ከዓ ውሑድ ኢልካ ሲ እንኳዕ ትብልዓኻ ክትብሎ ይትቕእልን ኢኻ ግን ወላ ሓደ እየ ምሻ ኣሎ ክንደይ 60,000 ፈሪሓ ያ ሓዳር ከይገበረ ሲንግል ትነብር ዘላ ማለት እዩ በዚ ሎሚ ስለዚ ቁሩብ ምሕሳብ የድሊ እዩ ኣነ ዝብል ንኣብነት ሕጂ ብኣፍሪቃ ተላለኻያ ገለ ንሕዳእ ኮይኑ ከምቲ ናይ ቀደም ኣይኮነን ዘሎ እዚ ግዜ ተቐያራ እዩ ንዘይ ትፈልጣ ጓል ክሳብ 60,000 ክሳብ 70,000 ንሕዳእ ተውፃእ ኣላኻ ያ ማለት ምሕሳብ የድሊ እዩ ማለት እዩ 60,000 70,000 ሲ ከመይ ዝበለት መኪና እዩ ዘግዛእ ኣብ ዘለናዮ ዋላ ኣብ ጀርመን ማለት እዩ ኣብ ጀርመን ሞ ተመኒኻ ከማ 60,000 ዝረክብ ዝሕዝ ኣሎ ዶ በዛ ወገነይ ብነፍሲ እየ ዝግምቶ ዝሕዝ የለን ምክንያቱ እዚ ትነእትዎ ድሩት እዩ ነገና ከዓ እቲ ወፃኢታት እሶም ዝሓቱካ ከዓ ናይ ካብ ገዛ ክራያት ሒሽካ ካልእ ነገራት ሒሽካ ከዓ ብዙሕ እዩ ማለት እዩ ስለዚ ክንድኡ ዝኣክል ገንዘብ ሒሽካ ንጓል ኩሉ ክትምፅውትበላ ዋ ልግስና እዩ ማለት እዩ ቁሩብቶ መወዳት ልቢ ምበሉ ማለት እዩ ከምዚ ናይ ቀደም ጓል ዓደይ እንድያና ገለዶ ከምዚ ኣይጠልመኒያ ብእምነት ገለ ከምኡ ዳርጋ ሎሚ ተሪፊ እዩ ትሪእዎ ኣለኹም ምትላል በዚሑ ማለት እዩ ካብ ከምኡ እቲ መጠን ክትገብሩሉ ኣለኩም ኣይትላለ እዩ ሓዳር ኣይትግበሩ ከድኩም ኣይትመርዓቡ ማለት ኣይኮነን ግን መጠን ዘለዎ መፅናዕቲ ዘለዎ ሓሲብካ እንደገና ዘይተኣደነ ገንዘብ ከዓኒ ወፃኢታት ምግባር ከዓኒ ዘድሊ ኮይኑ ኣይትማዕንን ብወገነይ ማለት እዩ እንተተኻኢሉ ካብ ዳሓራይ ኣብ ካልእ ፀገም ኣብ ማለት ሲ ኣብ ክስን ገለን ኣብ ጭንቀት ኣብ መሓነቕቲ ኣብ ገለ ካሓርዳየ ገለ ኣብ ከምኡ ካብ ትበፅሕ ካብ መጀመርታ ምጥንቃቕ ይሓሽ ማለት እዩ ላይ ደቂ ኣንስትዮ ስኢልክን ርዓና ርዓና እዳበልክ ነቶም ደቂ ተባዕትዮ እውን ኣብዘይ መደቦም ኣብ ርእሲ ዓቕሞም ተእትዎም ከም ዘለኸን ኦረዲ ርዱእ ነገር እዩ ሓርጭ መሳሊ ዘይቲ መሳሊ ኣብ ገዛ ኣብዚ ሓቢልካ ፓስታ መሳሊ መሓዝ ኣገዳሲ ተኻሊ ምግያፅ ገለ ስኢልካ ፈሳሕሳሕ ገዲፍካ ማለት እዩ ስጋ ከምዚ ዶ ፃዕዱ ዝበልዕዎ ዶ ገለ ዶ ዝልካ በራዕራዕራዕ ስኢልካ ካብ ማእሲ መፂ ካብ ዝንዓይካ ክትኮነላ የ ትፍትን ም ዓዲሱ ኩሕ እዮም ንሕና ዘይንገዝኦ ሞባይል ንስኹም ትገዝዎ ንሕና ዘይንገዝኦ ንብረት ንስኹም ትገዝዎ ስደተኛታት ዲኹም እንታይ ኹም ወረገሊኦ ምስ ሶሻል እንዳበሉ ዕዮም ከኣቲ ንሕና ዘይንገዝኦ ንብረት ዝገዝኡ ኢሎም ሲ ይዛረቡካ ይገርሞ ተሓፍር ኢኻ ማለት እዩ ዝዓበየ ጣውላ ዝዓበየ ገለ ዝዓበየ እዚ ሕማም እዚ ክተርፍ ኣለዎ ንብረት ሕማም ናይ ጠንቆልቲ ናይ ዛርቲ ከም ባህሊ ክነጥፎ እዩ ዘለ ጭፍጭፍ ተብሎ ሸውዓተ ብያቲ ሸውዓተ ቡሽ ሸውዓተ ብርጭቆ ዝዓበየ ጣውላ ዝዓበየ ዕውልውል እውን ዘምፃልካ ብዝኾነ ናይ ሎማዓንቲ ፊደይ ነዚኣ ትመስል ብሩክ ሰንበት ሰናይ ምሸት እንዳበልኩ ኣብዚ ክገድፈኩም እየ ድሕሪ ቅሩብ ሰዓታት ኣርሰናል ምስ ማንቸስተር ሲቲ ኩዕሶ ክፃወተአን ኣነ ደጋፊ ኣርሰናል እየ ኣርሰናል ክትስዕር ጥራይቲ ዘሎ ትምኒተይ ዘሎ መስበርቲ ቀሊል ኣይኮነን ወሰን ተፃወቲ ጎዲሎምና ኣለው ግን ክንስዕር ኢና ሎም ዓንቲ ቁርፅራፅ ቪድዮ መስሓቅ ገሌልና ነቕርቦ ንዕኡ ጥራይ ኣይትራእዩ ሎም ዓንቲ ንኣብነት ናይ መኪና ውሪደልኩም ነረ ተኸታተልዎ ብፍላይ ከዓ ጀመርቲ ተኾንኩም ማለት እዩ ዘይኮንኩም እውን ናብ ኣሕዋትኩም ናብ ካልእ ሸርበልዎ ኣገዳሲ ቪድዮ እዩ ነቲ ኣገዳሲ ቪድዮ እውን ክትርእይዎ ኣለኩም ነዚ መስሓቅ መፃወቲ ጥራያይ ንርአ ማለት እዩ ዋዛ ምስ ቁም ነገር ገይረ የሓይሽ ዝበልክዎ ቪድዮታት ብተደጋጋሚ ክፅዕነልኩም ዘረባ ከየብዝሓልኩም ሰናይ ምሸት ሰናይ ቅነ